ሰላም ኣብ ናሎም መደብና። ሓቂ ድዩ? ብፍላይ ናይ እስራኤል ደኣ ግደፉ፣ ናይ እስራኤል ደኣ መሳክን ኣብዚ መመጺና ከኣ እምበር፣ የእዱግ ኢልና ንጸርፎም። እቶም ኣእዱግ ድዮም? ምክንያቱ ስለ ዝስከሙ። ኣብራር ዑስማን፣ ይቕሬታ ሓትት ኣሎ። እስከ ስምዕዋ፣ እታ ይቕሬታ ንመን ይቕሬታ ዝብላ ዘሎ? ንስምዓ እሞ። ዝሓለፈ ሰሙን ስነ-ጥበባዊት ኣድያም ስብሃቱ ሓድሽ ዜና ኣሎ፣ ንዕለት 25 ምስ በለት ጉሄ ቀንየ። ዘጉሃየኒ ምኽንያት ከኣ ኣነሲ ኢለ። እዚ ህዝቢ ኣሚኑኒ። ከምኡ እውን እዚኦም ጥራይ ኣይኮኑን። ከም ዓንዲኺ ከምታ ዝምነያ እንክስመይ ኣየውሰድያ። ጸሓይ ንግሆ ትመስል ግርማኣየ፣ ጸሓይ ንግሆ ትመስል ግርማኣየ። እንዳቦኺ ሰማዓረ ጠስሚ ከይመስሎም ዝተለኹ ገዝሚ። እዚኦምን ካልኦትን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል ይኹነልና። ተሓረስኩ ንስኺ ጎልጉሊ፣ ድሕሪ ጎልጓል ሓምሊ ሓማምሊ። ሰላማት፣ ሰላም፣ ሰላም ናዚ ዩቱብ ቻናል ዝተኸታተልቲ። ሎማዓንቲ ብጣዕሚ ብዝተፈላለዩ መዘናግዕትን ዘምህሩን መደባት ተመሊሰ ከች ኢለ እኒአኹ። ካባኹም ጽበ እስቲ ላይክ ምግባር ኣይትረስዑ። ከምኡ እውን እቲ ቻናል ሳብስክራይብ ምግባር ኣይትረስዑ። ዝኾነ ይኹን ዓይነት ኮመንት ሃሊኩም ድማ ኮመንት ጽሕፉለይ ትኽእሉ ኢኹም። ብዝተኻእለ መጠን ምስ ተኸልኩም ክርእየ። ሎማዓንቲ ላብዘን ነዘጋጀኹልኩም ቪድዮታት ንኽድ። ሰናይ ምክትታል። ኩሉ ብግዜን መዓልትን ዘይብጻሕ ነገር የለን። ኩሉ ይብጻሕ እዩ። ድሮ እኮ በጺሐዮ። ሰኣን ዓቕሊ፣ ሰኣን ትዕግስቲ፣ ነቲ ዝደልዮ ቦታስ በጺሐዮ። ከም ሰበይ ጥራይ ጥዕና፣ ዓቕሊ ኩሉ ግዜ ዓወት ኣለዋ። ተሃዊካን ተጨኒካን ተምጽኦ እንተኾንካ፣ ናብቲ ክትበጽሖ ዘለኻ ዕላማ ብፍጹም ኣይትበጽሕን ኢኻ። ኩሉ ብግዜን መዓልትን እዩ። መዓልቲ ዘይብሉ ሰብ የለን። ግዜ ነዊሕ ይኸውን፣ ይሓጽር ይኸውን፣ ምብጽሑ ግን ኣይተርፍን እዩ። ተመስገንካ ኣምላኸይ፣ ናብቲ ዝደልዮን ዝምንዮን ቦታ ዘብጻሕኻኒ። ንስኻ እንታይ ይሰኣነካ? ኩሉ ብሓይልኻ እዩ ኣምላኽ ኣቦይ። ኣታ ጠንባር፣ ዓይንኻ ደይ ትርኢ? ሶሪ እዛ ሓፍተይ፣ ደይ ረኣኹ። ምሽ ዶ ኣይረኣኻንን? ካልእ እፈልጥ ኣነ ሓራይ። ክሃርመካ እሞ ሓሳኽ ትበልዕ ደይ ሓሳብካ? ድርባይ ኣራይ ይውዳቕ። ዋ፣ ኣቲ ጓል፣ ነገር እባ ከይተምጺ። ክፍእቲ ረሳሕ መልሓሳ። ስቕ በል ጥራይ፣ ስቕ በል፣ ስቕ በል። ፈሊጥናዮ ኢና፣ ናይ ሓላታት ሽጣራ ሓራይ፣ ሽጣራ ይገጢማትልካ ኣይትሰከፍ። ኣቲ ስኢልካ ዓፈርፈር ኣይትበሊ። ክልተ ዓይኒ ክልተ ፍራቻ ናይ መኪና ከይገብሮ። እንታይ? እንታይ ኢልካ? እዛ ዝብለኪ። እው ክትደፍር። እዘን ልዕሊ 100 ናቕፋ ሒዘን ደይፈልጣ ኣእዳውካስ ዓይነይ ከተውጻሉ? ንስኻ ብድፍረትካ ኣብ ጊኔስ ክትሰፍር ኣለካ። እዋ። እንቋዕ ከማን ጽብቕቲ ትኾኒ ጀልዓ ክፍእቲ። ውይ፣ ኣታ ንስኻ ከንታ ከምኡ ክትብል ኢኻ ወደይ። ግናይ ገጽ ድዱዕ። ኣቲ ስሑቲ ዝለኣኸኪ ኣሎ ድዩ? ውይ፣ ኣታ ናባኻ ደኣ መን ክልእኸኒ ወደይ? ነዛ ነብስኻ ሰብ ኢልካ ኢኻ ትሓስብ ምሽ? ሰብ ተቖጺርካስ ክለኣኸልካ ኸኣ? ደሓን፣ ደሓን፣ ኣቲ ጀላዕ ተረዲእኒ ኣሎ። ኣብ ዘይደመይ እንዲኺ ተውዕልኒ፣ ኣነ ግን ኣይትንክፈክን እየ ይብለኪ ኣለኹ። ኪድ ጥራይ፣ ኪድ፣ ኪድ ድርባይ፣ ረሳሕ። ጽቡቕ ደሓን ክንረአ ኢና። ኣዲኻ ድመስል፣ ጓሓፍ። ዝሓለፈ ሰሙን ስነ-ጥበባዊት ኣድያም ስብሃቱ ሓድሽ ዜና ኣሎ፣ ንዕለት 25 ምስ በለት ጉሄ ቀንየ። ዘጉሃየኒ ምኽንያት ከኣ ኣነሲ ኢለ። እዚ ህዝቢ ኣሚኑኒ ንዓይ ሓድሽ ጉዳይ ካባይ ክሰምዕ እንዳተጸበየ፣ ሓድሽ ጉዳይ ጋዜጠኛ ከይሰማዕክዎ፣ ተዋሳኢት ክትሰምዖ ሓድሽ ጉዳይ ኢለስ ጉሄ ቀንየ። እሞ ብቕዓተይ ቀኒሰ ኣለኹ ኢለ በቃ። ደኺመ ኣለኹ ማለት እዩ፣ ከምዚ ዜና ክሓልፈኒ እንተሎ ኢለ። በቃ ከምዚ ተጻወትቲ ኩዕሾ እግሪ ብቕዓቶም ቀኒሶም ጫምኦም ዝሰቕሉ፣ በቃ ኣነ ኸኣ እዝነይ ክሰቅል ኢለ። እዝነይ ክሰቅል ኢለ ጉሄ እየ ቀንየ። ተራእኻ ግን መመረቕታ ናይ ደርፊ ኮይኑ ጸኒሑ። ዋ፣ ዘይሞያ። እንዳ ገሊኦም ዶ ተፋቲሐን፣ ዕርቂ ዶ ተፈጺሙ? ገለ ዶ ምስ መርዓ ምስ ጥንሲ? እምታት መሲልና እምበር። ዋ፣ ዘይሞያ እዩ ዝኣ። ኣናተይን ከመይ ኢለ ክፈልጦ? ሃያስ ወዲ መምህር ፍለጦ ደርፊ ክህይስ እምበር ኣንዳ ኢለ ወይ ክንደይ ዜና ክምቅል ኣንዳ? ክንደይ ዜና ክምቅል ገሊኡ ደኣ ግድን እዩ ክሓልፈኒ እምበር ናይ ምምራቕ ደርፊ ደኣ ናይ ካሊእ ክሓልፈኒ ዘይብሉ እምበር። ብዝኾነ ግን ሓድሽ ደራፊ ኢላቶ ርሑስና ደራፊ ግበሮ። ኣጀንዳ ዘየሰኣኖ ደራፊ ግበሮ። እወ ኣጀንዳ ዘየሰኣኖ። በቃ ገለ ደረፍቲ ኣለዉ ደርፊ ጥራሕ ሒዞም ዝመፁ። እዚኣ ነውሪ። ኣጀንዳ ከዓ ዘየሰኣኖ። ኣጀንዳ ዘየሰኣኖ ደራፊ ግበሮ። እዚኣ እያ ናተይ። እቶም ካምፓላ ዘለኹም ከዓ ኪድዎም ኣብኡ። ናይ ካልእ ዜና ግን ቅሰኑ ቅሰኑ። ኣነ ከለኹ ይሓልፈኩም ናይ ካልእ ሲ። ዋይ! ሩኽ መዓልቲ። ላይክ ኣይትረስዑ። ኣይሳለና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ወዲ ሹቕ እበሃል። ኣቤት? ወዲ ሹቕ። ወዲ ሹቕ፣ ወዲ ሹቕ። ኣብዚ እኮ ገዛውተይ ኣብዚ ከባቢኹም። ኣብዚ? እዋ። እሞ ደቂ እዚ ገዛውቲ ኩሎም ፈልጦም እየ፣ ከመይ ንዓኻ ዘይፈልጠካ ኣነ? እወ፣ ደንጉየ ተጸንቢረዮም፣ ቀልጢፈ ከዓ ኣዋጻጺኤዮም። ከመይ ማለት? ብጣዕሚ እየ ኣክቲቭ፣ ሓሪፍ፣ ኣካይዳይ ከዓ ጨዳዲ ማለት እዩ። ጽቡቕ፣ ጽቡቕ። ንህለካ ኣብዛ ፊት ገዛይ ከለኻሲ፣ ከየስተውዓልኩ ብለካ ሰኣን ምስትውዓል መዓት ገንዘብ በዛ ዓይነይ ክሓልፍ ቀንዩ። ብዙሓት ሰባት ከዓ ክወስድዎ ቀንዮም። ሕጂ ኩሉ ግዜ እብሉኻ፣ ኮፍ ኢልካ እንድሕር ኣስተፊልካስ ብዙሕ ገንዘብ እዩ ዝዋናጨፍ እዮም ዝብሉኻ እቶም ኣብ ሻርዕ ዝውዕሉ። ትማሊ ምስ ሓደ ምስ ኣዕለልና ግን ኣስተብህል ኢልኒ እሞ ኣስተብሂለ ንህለኹልካ ከዓ ብዙሕ ዓይነት ገጽ በረኸት ሒዘልካ መፅየ ኣለኹ። እንታይ፣ እዚ እንታይ እዩ? እወ፣ እዚ ገጽ በረኸት እዩ ንዓኻ። ገጽ በረከት? እወ፣ ገጸ በረከት እዩ ንዓኻ። ገጸ በረከት። እወ፣ እወ፣ ጻሕሊ ምፅኤልካ። ጻሕሊ? ንዓይ እዚ? ንዓኻ እዩ በላይ። ዋው። ዋው። እወ፣ እዚ ከዓ ጻሕሊ። ኩሉ እዚ ጻሕሊ እኮ እዩ በላይ። እዚ ከዓ ጻሕሊ ንህለካ ምፅኤልካ። 10 ጻሕሊ እንዲ። ትዛረብ ዘለኻ? 10 ጻሕሊ። ዋው። ኩሉ ሙሉ 10 እንዲ እቲ በላይ እቲ ሓሳብ። በቲ ዝሃቡና ዋጋ ተኮይኑ 20,000 እንዲ ክኸውን ዘለዎ በላይ ሓወይ። ዋው። በላይ ንዓኻ ኩሉ። እዚ ኩሉ ንዓይ እዩ? 2,000፣ 2,000፣ 2,000፣ 2,000፣ 20,000 ንህለካ ኣብ ሓደ ረፍዲ። ፈቲኻዮ ዶ? ትዛረብ ዘለኻ? እወ፣ ብጣዕሚ። እወ፣ እዚ ሕጂ እንታይ ድዩ እቲ በላይ መሲልካ? ጽቡቕ ጻሕሊ እንድዩ። ላዕልን ታሕትን ኢለ እንደ ሸማጢጠ ኣምፅኤልካ። 2,000፣ 2,000፣ 2,000፣ ናይ 10 ጻሕሊ 20,000 እዩ ዝኸውን ዘሎ ማለት ድዩ? እንታይ ኢልካኒ? ፈቲኻዮ ዶ? ብጣዕሚ፣ ብጣዕሚ ፈትየ። Thank you, thank you, thank you, thank you, thank you። እወ፣ በላይ ሓወይ፣ ኣይፈለጥኩን፣ ደንጉየ ፈሊጠ እምበር ካሊእ ዝግባኣካ። ከመይ ጌርካ ፈሊጥካ ጻሕሊ ከም ትፈቱ? ዋ፣ ጻሕሊ ከም ትፈቱ እሞ ኩሉ ህዝቢ ኤርትራ እዩ ዝፈልጠካ በላይ። በላይ ካይላ እኳ ኢና ንብለካ። ዕድል ኣይገበርኩን ከማን እምበር፣ እዚ ብጭቃ ዝተሰርሐ ንእዲ ገለ እኮ ሒዘልካ ክመጽእ ሓሲበ፣ ግን እቲ ግዜ ሓጺሩ። ንእዲ ክመጽእ ኣይክእልን እዩ። ንእዲ ደሓን ቆራሪጽካ ምወሰድካዮ በላይ፣ ግን ንህለካ እዚ 10 ጻሕሊ ምጽኤልካ፣ 2,000፣ 2,000፣ ዳርጋ ካብትን ላዕልን ታሕትን ኢለ እየ ክስታይ ገይረዮ ኩሉ። ከመይ ጌርካ ግን ሓሲብካዮ? ካሊእ ምሕሳብ ኣቢና እምበር፣ እዚ ጻሕሊ ወዲ ጻሕሊ ገለሲ ምስ ጭቃ ዝተኣሳሰሩ ኩሎም ንሓስቦም ኢና በቃ በላይ ሓወይ። እንታይ ኢልካኒ? ብዙሓት ሰባት ከኣ ኣለዉ ዝጽበዩና ገለ መለሲ ንህለካ፣ እንታይ ደኣ እሞ ክንገብር፣ ነቲ በዝን በዝን ዝሓልፍ ዘሎ ገንዘብሲ፣ ፈቲኻዮ ዶ በላይ? ብጣዕሚ ፈትየዮ፣ ብጣዕሚ፣ ብጣዕሚ፣ በቃ ብጣዕሚ። ኣይተሓዘለይ ግን፣ ኣይተሓዘለይ። ምኽንያቱ ሰዓት ኣኺላ፣ ቆጸራ ኣለኒ። ሎሚ ፍርቂ ለይቲ ፍላይ ክገብር ንዓደይ። ሎሚ ክትከይድ ኢኻ በላይ? ቴሌፎንካ ክትበኒ ኢኻ፣ እወ። ክድውለልካ እየ። ሕራይ። ኣነ ብሓቂ እንድዒ ካብ ዘይትጽበዮ ሰብ ዘይትፈልጦ እሞ ኸኣ ደስ ዝብለካ ትብህጎ ገጸ በረከት ህያብ ክመጻካ ከሎ እንድዒ ኣነ ኣይትሓዘለይ ሓንቲ ነገር ክገብራ ዝኽእል። እወ። ንስኻ ካብ ልበይ ብምንም ተኣምር ክርስዓካ ኣይክእልን እየ። በቃ ኣብ ልብኻ ጥራሕ ኢኻ ተስፍረኒ በላይ? እወ፣ እወ፣ ክርስዓካ ኣይክእልን እየ፣ ክትወጽእ ኣይትኽእልን ኢኻ ብምንም ተኣምር። ንዓይ እምበር ካብ ትጽቢተይ ወጻኢ በላይ? ከመይ? ንዓባ በላይ? ሎሚ ምሸት ክኸይድ እየ እኮ ኢኻ ትብለኒ ዘለኻ በላይ? ኖ፣ ክኸይድ ኣለኒ፣ ምኽንያቱ ወርሒ እየ ገይራ ኣለኒ እዚ። ስለምንታይ እሞ ሎሚ ምሸት ትኸይድ ኣለኻ በላይ? ወርሒ እየ ገይራ ኣለኒ። እሞ ወርሒ እኮ ደንጒና ኢና ፈሊጥና ከም ዝመጻኻ በላይ። ኣነ እቲ መደበይ ዝነበረ ከማን ሎሚ ጻሕሊ ምጻልካ፣ ጽባሕ ከኣ 10 ዕትሮ ምጻልካ፣ ድሕሪ 30 ገለ መለታት እንዳገበርና ሲ፣ ነቲ በዝን በዝን ዝወናጨፍ ዘሎ ገንዘብ ኣብ ትሕቲ ቁጽጽርና ከነእትዎ ምጀመርና። ከመይ ጌርካ ጽባሕ ትኸይድ በላይ? ኖ፣ ክኸይድ ኣለኒ። እምባእ። ክኸይድ ኣለኒ፣ ምኽንያቱ ግዜ ኣኺሉ እዩ፣ ኣይተሓዘለይ። ኩሉ ግዜ ወዲ ኣስመራ ኮንካ እንድሕር መሊስካ ጎል ኣእትዮምኻ፣ በቃ እስኻ ፋራ ኢኻ ማለት እዩ። ምኽንያቱ ጎል ኣእትዮምኻ ማለት እዩ። እስኻ ናብ ጭርቃን ኢኻ ትቕይሮ፣ ምኽንያቱ ተፈጥሮኻ ንሱ እዩ። ሕጂ ናይ ኣስመራ ሴንቲሜንት ዘይርድኣኩም ደቂ ኣስመራ ኣለኹም። ደቂ ኣስመራ ጥራሕ ኢኹም እምበር ክንምህረኩም ዘድልየኩም ማለት እዩ። ትምህርቲ የድልየካ ትምልስ፣ ኣይትምልስን ኢኻ። ዋላ ሓንቲ ትኸትት፣ ከምኡ እንዲ እንታይ ፈሊጥና ኢልካና ኢኻ ገለ ኢልካ በቃ ተወዲኣ። ፍሽኽ ኢልካ ትሓልፎ። ምኽንያቱ ንስኻ ኣያ ክትከውን ኢኻ ተፈጢርካ። ስለዚ ንስኻ ፈቲኻ ጸሊእካ ዓቢ ናይቲ ሃገር ኢኻ። ሕጂ እንታይ ትገብር? ኦኬ ገለ ኢልካ ስቕ ትብል። እምበር ደቂ ኣስመራ ኢሎም ጽርፍ ሓድሩና፣ ሓንቲ ዘረባ ተተዛሪብና ኸኣ ሜሮን እኳ ከምዚ ኢኻ ትብል ክኣብሉና። ስለዚ ኩሉ ሰብ ሓሪፍ ክኸውን ኣይክእልኒ፣ ሓሪፍ ከኣ ካብ ዝኾነ ቦታ ክመጽእ ይኽእል እዩ። So don't take it personally ገለ ይንውሰዶ፣ ጀስት እዩ ማለት እዩ፣ ኣየድልን እዩ። ካልኣይ እዚ ብሕብረተሰብ ብገለ መለ ምጽራፍ ገለ እምበር እዚ ዋዛ ጭርቃን ገለ ጸገም የብሉ። ትዛረብ በቃ ደቂ ኣስመራ ከምዚ ኢኹም ንስኹም ከምዚ ገለ ቤላ። ግን እንታይ ኣሎ ተዳ ፐርሰናል ጽልኢ ዘለዎ ሰብ ኮይንኻ ኦ በቃ ገለ ኢልካ ገዲፍካያ ትኸይድ ማለት እዩ። ተወዲኣ። እዚ ግን ሕጂ እቶም ገሊኹም ከዓ ክንዛረብ ከለና ፐርሰናሊ ኣይትውሰድዎ፣ ፐርሰናል ኣይትውሰድዎ። ሕጂ ገሊኹም ኣነ ሕጂ ትማሊ ኣነ ሓንቲ መስሓቅ ርእየ ነይረ። ሓደ ቆልዓሲ ውልድ ምስ በለስ እንተ ደኣ ሻህን ባንን ሰሚዑስ ኣኽ ወዲ ኣስመራ እየ ማለት እዩ ይብል ገለ። ጽብቕቲ ካርቱን እያ። ሕጂ ኬፍ ኣለዎ ዋዛ እዩ እዚ። ንዓና ንደቂ ኣስመራስ የስሕቐና እዩ ምሻሎ። በቃ ወላ ሓንቲ እዚ ሕማቕ ነገር ገለ ኣይኮነን። ላይክ ጆክ እዩ። እቲ ዝሰርሓ ሰብ ሽልማት ትግብኦ እዩ። ክሬቲቪቲ ኣለዎ ማለት እዩ፣ which is ጽቡቕ። ሓደ ወዲ ኣስመራ ከምዚኣ ኢሉ ተዝዛረብ ነይሩ ግን ብዙሓት ሰባት ፐርሰናል ወሲዶም ነቲ ወዲ ኣድራሽኡ ምደለይዎ ነይሮም። እዚ እዩ ሕጂ እቲ ፍልልይና። ፍልልይና ርኢኹሞ? ንሕና ዝኾነ ዋዛ የስሕቐና እዩ። ምኽንያቱ ክንዓቢ ከለና ካርቱን ገለ ኣሎ። ካርቱን ምሽ እዚ እንታይ ኢኹም ጋይስ፣ በዓል ትዋሕ ዝብል መጽሓፍቲ፣ እዚ ቆላሕታ ገለ ኣሎ፣ ካርቱን ኣሎ። ክንዓቢ ከለና እንዳረኣናዮ ዝዓበና ዋዛ ጭርቃን ገለ። ሕጂ ንሱ ስለ ንፈልጥ ተተጫሪቕካልና ኣይንጉህን ኢና። ንሕና ተተጫሪቕናልካ ግን ንስኻ ፐርሰናል ትወስዶ። ፍልልይና ኣብ ከምዚ እዩ። ስለዚ እንዳሰተና ነዚኣ እታ ክስታይ ማለት እዩ። ካልእ ናብቲ ንዝዓበየ ናብቲ ቀንዲ ዕላማና ክንከይድ ማለት እዩ። ግደፍዎ እዚ ናይ ክስታይ ዘረባ። ጀስት እዚ ከም ዋዛ ውሰድዎ፣ ከም ዋዛ ውሰድዎ። በቃ ኣስመራኹም ዋላ ፋራኻ ወዲ ኣስመራኻ ገለመለ ከም ዋዛ ወሲድካ ሰሓቐሉ፣ ተፃወተሉ፣ ንፍልልይ ኣይትጠቀመሉ። በቃ ተወዲኣ። እቲ ወዲ ኣስመራ ከዓ ኣብ ክስታይ ኣይትእቶ፣ ኣብቲ መኣዲ ከይት ኣብ ትሕቲ ኮቦርታ ገለ ኣትየ ብዛዕባኻ ክዝክር ከለኹ በቃ ፍሉይ ስምዒት እኮ እዩ ዝስምዓኒ። ብፍላይ ስእልኻ ክርኢ ከለኹ እንኳዕ ኣይትርእየኒ ዶ። እሞ ማርቲቲ፣ ካብ ብዝኽሪ ወይ ብስእሊ ኮኒ፣ እዚ ናይ ዓራት ነገር ብኣካል ተራኺብካ ክትገብሮ ከለኻ እዩ ማራ ገለ ዓይነት። ኣብ ቅድሚ ኣምላኽ ሓንቲ መዓልቲ ፈተንያ፣ ናይ ብሓቂ እብለኪ ኣለኹ፣ ማራ ፍትው ክተብልያ ኢኺ። እንታይ ከምዚ ብሓንሳብ ክንድቅስ ገለ ማለትካ ድዩ? እወ፣ ሽዑ ኣብኡ መዓት ጥዑም ነገር እዩ እኮ ዘሎ። ዋ፣ ኖ፣ ኖ፣ ኣታ ቤብ፣ ኣነስ ምስ ወዲ ገለ ምድቃስ ማራ እዩ ዘፍርሐኒ። ክገርመኪ ኸ፣ ኣይትኣምንን እንትኾን እምበር፣ ህይወት ብምልእታ ኣብኣ እያ ዘላ። ኣበይ ማለት እዩ ሳባ? ኣብቲ ዓራት፣ እዚ ብሩኽ ዓራት ክንደይ ጥዑም ነገር ሒዙ ዘሎ? ብኸመይ እሞ ከረድኣኪ ወደይ? ደሓን እስኺ መግቢ ማራ ስለ ትፈትዊ፣ ከምዚ ቀመም ዘይብሉ ወይ ከዓ ጨው ዘይብሉ መግቢ ከመይ ይጥዕም ዶ? እደ፣ እንታይ ክጥዕም ደኣ ጨው ዘይብሉ መግቢ? በቃ ወዲእኺ ኣለኺ። ህይወት ብዘይ ዓራት ከኣኒ ልክዕ ከምኣ ጌርካ ሕሰብያ። መዓት እኮ እዩ ድሓልፈኪ ዘሎ ማለት እዩ። ደሓን ደሓን ከምኡስ ኣይደልን እየ ስቕ ኢሉ ዋላ። ኣነ ሕቑፍ ኣቢልካ ክትስዕመኒ ከለኻ ጥራይ እዩ ጥዑም ስምዒት ዝስምዓኒ። ንሱ ጥራይ ኣኽለኒ እዩ ይብል። እወ እሞ ማርቲቲ፣ እዚ ምስዓም ገለ ትብልዮ ዘለኺ እኮ መእተዊ ትኬት ናብቲ ናይ ዓራት ዝበሃል ዓለም እኮ እዩ። ኣይተረድኣክን እኮ እዩ ዘሎ እኮ እዩ ኮይኑ። ኣንተ ደሓን ኣይደልን እየ፣ ከምኡ ምስ ደለኹ ደሓን ባዕለይ ክነግረካ እየ። በቃ ሕራይ ግደፍዮ። ማርቲ፣ ኣነ እኮ ንዓኺ ኢለልኪ እየ እምበር ከምዚ ክርብሸኪ ደልየ ገለገለ ከይመስለኪ፣ ብኸምኡ ከይትርድእኒ ሕራይ። ይኣምነለይ ኣታ ቤቢ፣ ኣነ እኮ ፍትውትው እየ ዘብለካ። ሕጂ ከምታ ናይ ኩሉ ግዜ ጌርካ ትስዕመኒ ዲኻ? ኣቲ ማርቲ፣ እቲ ምፍታው ጥራይ እሞ እንታይ ክዓብስ እዩ? ዓራት የብሉ፣ ገለ የብሉ፣ ደሓ ሎምስ ሽወያ እባ ፈንውልና ዋላ። እንታይ እየ ክፍንወልካ? ፋካ ሽወያ ፈንውልና እቲ ማርቲ፣ ኩሉ ግዜ ፈትወካ ኣይፈትወካ እንታይ ክዓብስ እዩ? ኣየሰድድኒ ዘሎ ሳሚ። ቤቤ፣ ዋ፣ ፋካ ደኣ ክትጨናነቐኒ ከማን ዘይደሊ? እዎ፣ ኣይትዛረብ ኣለኺ። ዋው፣ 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 ዋው። ቅረብ እሞ ክስዕመኪ እየ። ንፍቕሪ ብኣካል ኣምፂኽያ። ኣብ ቅድሚ ኣምላኽ ፍቕሪ ብኣካል ኣምፂኽያ። ንፍቕሪ ኣነ ማራ ገይረ እንደ ዝግጥማ፣ እዚ ሑፃ ገለመለ ባሕሪ ገለገለ ዋላ ሓንቲ እዩ ዘይገልፆ። ንፍቕሪ ገንዘብ ጥራይ እዩ ዝገልፆ። ትፈልጢ? ማራ ሓጒስክኒ። ሕጂ ቀረብ እሞ ማርቲተ፣ ከምታ ናይ ኩሉ ግዜ ኣየር ክስዕመኪ፣ ሕራይ? ሕራይ። ቀጥ ብዕቲ። ፋራ ማለት ቃል ብቓሉ እንታይ ማለት እዩ? ፋራ ማለት ሕጂ ቃል ብቓሉ ኣነ ኮይኑ ዝስምዓኒ ዘይፈልጥ ክንሱ ከም ዝፈልጥ ኮይኑ ዝቐርበካ ኮይኑ ይስምዓኒ። ዘይፈልጥ ክንሱስ ከም ዝፈልጥ ኮይኑ ዝቐርበካ። ጽቡቕ። ኣዝማሪኖ ኸ? ኣዝማሪኖ ኸኣ እንታይ መስልኪ? መጀመርያ ዝኾነ ሰብ እዚ ኣዝማሪኖን ፋራን ንቕሓትካ እዩ ዝውስኖ። ስለ ክዳን ዝቐየርካ፣ ስለ ኣብ ከተማ ዝዓበኻ፣ እዚ ሲ ሓደ መግለጺ ኣዝማሪኖን ፋራን ዝገብረካ ኮይኑ ኣይስምዓንን እዩ። ዝኾነ ነገር ንቕሓትካ እዩ። ደሓር እንታይ መስልኪ? ብፍላይ ኣብ ኤርትራ እንተመጺኻ ፋራን ኣዝማሪኖን ክትብሎ ሰብ ኣይትኽእልን ኢኻ። ካብ ክሒዱ ውሒዱ በለጽ። ተረዲእኪ ኣሎ? ሰብ ብዘለዎ እዩ ተኸዲኑ ዝኸይድ፣ ብዘለዎ እዩ ሰሪሑ ዝበልዕ። ሕጂ ብሕጽር ዝበለ ሲ መን እዩ ኣዝማሪኖ መን እዩ ፋራ ሲ ብናይ ጆማል ሮሞዳን ደርፊ ማእኸለት ኮይኑ ዝስምዓና ኣነ። ኣብኣ ዘላ ቃላት ሲ ኣኽሊሉ ተስፋጽዮን ገጢምዎ ዘሎ ግጥሚ ኣብኡ ክትሪኦ ከለኻ ብጣዕሚ ኣዝዩ ደስ ዝብለካ ነገር። እምበር ገለ ሰባት እንታይ መስለኪ ሕጂ ኣዝማሪኖ ንክትበሃል ሽጋራ ስለ ዝሰተኻ፣ ምስ ደቂ ኣንስትዮ ስለ ዝኸድካ፣ ናይት ክለብ ስለ ዝሓደርካ ኣዝማሪኖ ኣይገብረካን። ኣብ ገጠር ምቕማጥካ ወይ ድማ ናይ ገጠር ልብሲ ስለ ዝለበስካ ከኣ፣ ወላ ኣብ ድራማታትና ክትሪኦ ከለኻ ሕጂ ኩሉ ግዜ ንሓደ ወዲ ገጠር ከም እንታይ ገይሮም ወስድዎ? ጆላተ ከም ዘይፈልጥ ጌርካ ተምጽኦ፣ ባምቡላ ጌርካ፣ ከምኡ ኣይኮነን። ኣብ ገጠር ዘሎ ኣዝማሪኖ ከኣ ይሓይሽ ካብ ኣስመራ ዘሎ ፋራ። ሕጂ ኣብ ኣስመራ ኮንካ፣ ኣስመራ ስለ ዝተቐመጥካ ኣዝማሪኖ ኣይገብረካን እዩ። ኣብ ገጠር ስለ ዝተቐመጥካ ከኣ ፋራ ኣይገብረካን እዩ። ዝኾነ ነገር ንዓኻ ዘገድሰካ እንታይ ትልክኒ ንቕሓትካ እዩ ዝውስኖ። እዚ ኣነ ኮይኑ ዝስምዓኒ ማለት እዩ። ሓደ ግዜ ኣብ ሓደ እንዳ ጽሉላት ሕክምና ክልተ ኣዕሩኽ ጃናታት ነይሮም። ሕጂ እዞም ክልተ ጃናታት እንታይ ገብሩ? ናብቲ ቤት ጽሕፈት ናይቲ ሕክምና ከይዶም ንሓደ ዶክተር እንታይ ይብልዎ? ንሕና ሒሽና ስለ ዘሎ፣ ሓዊና ስለ ዘለና፣ በጃኻ ካብዚ ሕክምና ኣውጸና ይብልዎ። እቲ ዶክተር ትቕብል ኣቢሉ እንታይ ይብሎም? ኦኬ፣ ክነውጻኩም እንተኾይንና ክንፍትነኩም ኣለና፣ ፈቲንና ከነውጻኩም ኢና ይብሎም። በቃ ፈትነና፣ ድላይካ ንሕና ሓዊና ኢና ገለ ይብልዎ። ኦኬ ኢሉ ነቲ ሓደ ገንዘብ ሂብዎ። እንታይ ኢልዎ? ንስኻ ዓዳጋይ ኢኻ፣ ኣብዚ ድኳን ኣቲኻ ደስ ዝብለካ ገዚእኻ ውጻእ ኢልዎ። ነቲ ሓደ እንታይ ገይርዎ? ሸቃጣይ ብውሽጢ እቲ ድኳን ገይርዎ ማለት እዩ። እቲ ዓዳጋይ እንታይ ገብር? ገንዘብ ሒዙ ትኽ ኢሉ ናብታ ድኳን ኣቱ። እትው ኢሉ፣ ድንሽ ኣሎ ድዩ ኢልዎ። ሕጂ እቲ ብውሽጢ ዘሎ እቲ ጃናይ፣ እቲ ብደገ ድዕድግ ዘሎ ከኣ ጃናይ። ዶክተር ከኣ ኣብታ ጎኖም እዩ ዘሎ። እወ ኣሎ ድንሽ ኢልዎ። ሊትሮ ድንሽ በል ሃበኒ ኢልዎ። ሕጂ እቲ ብውሽጢ ነበረ ሰሓቕ ሞይቱ፣ ስሒቑ ገለ፣ ስቕ ኢለ ድንሽ ኣሎ ኢለካ እምበር የለን ኢሉ ሰጒግዎ። ሽዑ እቲ ዶክተር ከይዱ ነቲ ብደገ ነበረ እንታይ ኢልዎ? ኦኬ፣ እስኻ ኣይሓሸካን ዘሎ፣ ክጸንሕ ኢኻ ኣብዚ ሕክምና፣ ምኽንያቱ ድንሽ ሊትሮ ሃበኒ ኣይበሃልን፣ ኪሎ ሃበኒ፣ 2 ኪሎ ሃበኒ እዩ ዝበሃል፣ ስለዚ ኣይሓሸካን ክጸንሕ ኢኻ ኢልዎ። ናብቲ ሓደ ከይዱ እንታይ ኢልዎ? ባ፣ ከመይ ጌርካ ደኣ ፈሊጥካያ ደኣ ሊትሮ ድንሽ ከም ደይበሃል፣ ከመይ ኢልካ ስሒቕካያ ገለ ተብሎ፣ እንታይ ኢልዎ? መትሓዚ ጥርሙዝ ደየምጸስ ሊትሮ ድንሽ ይብለኒ ኢልዎ። ክላ ክልቴኹም ጽንሑ ኢሉ መሊስዎም እብለኩም። ስቴሽን እናኸድና ትሬን እዚ ጓላ ጓኒ ዋዕ ኣቢላ ተጠሪጣ። ኩላ ሰብ፣ ኩላ ትጠርጥ፣ ድምያ ትጠርጥ። በበልያ ዳየንኒ። እዚ ምኽንያት ፕሮቲኒ። ኣውሮፓ ዝጓዓተና። ኣነ ንብላዳ እንኳዕ ኣውሮፓ ሰኣተኹ። ክሕሱ ዶ ኮይነ ኣብ ቅድሚ ኣምላኽ ኣውሮፓ እንኳዕ ኣተኹ። ኣነ ኣውሮፓ እንኳዕ ኣተኹ ንዛ ኣምላኽ ኣቦይ። ዋዕ! ናብ ልቢ እየ። ዓለምና ህይወትና ርኢና ጉዳ። ስለምንታይ ኢኻ ንሓንቲ ብሕውነትን ፍቕርን ዝተቐራረበትካ፣ ከም ኩሉ መሳርሕቲ ምስ ሰባት ክቐርባ ብሕውነት ኣይግበአንን ድዩ? ስለምንታይ ኢኻ ብሕውነት ንዝቐረበቶ ሰብ ካልእ ትርጉም እናሃብካ፣ ኣብ ልዕሊ እዛ ሰብ እዚኣ ጸለመን ካልእ ዘየድልን፣ ወይ ንናይ መጻኢ ህይወታ ምስ ኩሰ ትኸይድ ኣላ ኢልካ ኣብ ዘይተጻረየ ወረ ትውዕል ተለኻ እኮ፣ መጻኢ ዕድላት ናይዛ ሰብ እዚኣ ኣብ ሓደጋ ተውድቖ ከም ዘለኻ ብልክዕ ርድኣካ ኣሎ ድዩ? ኣብ ሓፍትኻ እሞ ረኣዮ፣ ኣብ ሓፍትኻ ኮይንካ ረኣዮ። ስለዚ እዚ ዘለናዮ ግዜ ብናተይ ነገር ክርእዮ ከለኹ ካብ ነብሰይ ጀሚርካ ማለት እዩ። ኣብ ቁሩብ ኣብ ክብርታት ናይ ሰብ ኣቲኻ ድላይካ ናይ ምዝራብ ድፍረት ንርኢ ዘለና ኮይኑ ይስማዕ። ኣብዚ ዘለናዮ እዋን ከዓ ብፍላይ ንሰብ ዘይናቱ ምሃብ ኣዝዩ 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 ዝተጋነነ ዓውዲ እናኾነ ይመጽእ ኣሎ። ምክንያቱ ከም መንእሰያት ጽቡቕ ጥራይ ኢና ክንሓስብ ዘለና። ከም መንእሰያት ንጽቡቕ ነገር ተወኪልና ክንነብር ከለና ጥራይ መልክዕና ክብሪ እውን የብሉን፣ ቫልዩ እውን የብሉን። ናትካ ኣነ ብዛዕባ ሰብ ምውዓል ንዓይ ዋጋ የብሉ። ምክንያቱ ሓንቲ እንታይ ትብላ ባህላ ነይራ ደስ ትብለኒ ሲ፣ ዘይምልከቶም ክሰርሑ ክብሉስ ብዙሕ ንዖም ዝምልከቶም ስራሕ ዘባኽኑ ሰባት ኣለዉ፣ ምሃቦም ተጠንቀቕ ትብል። ምክንያቱ ሰብ ኣብ ገዛእ ነብሱን ንነብሱን ክነብር ከሎ ዝያዳ መልክዕ ኣለዎ። ሓቂ ድዩ? ብፍላይ ናይ እስራኤል ደኣ ግደፉ፣ ናይ እስራኤል ደኣ መሳክን ኣብዚ መመጺና ከኣ እምበር፣ የእዱግ ኢልና ንጸርፎም። እቶም ኣእዱግ ድዮም? ምክንያቱ ስለ ዝስከሙ ኣድጊ እዩ ዕድሚ ምሉእ ምሽ፣ ገዛ ምልእቲ ዝጥውራ ሸውዓተ ሸሞንተ ቆልዑ ዘዕንገለልካ ዘብልዐልካ ዘስትየልካስ ኣድጊ እዩ። ምክንያቱ፣ ዕንጨት ተዘይብልካ፣ ማይ ተዘይብልካ፣ ሕሩጭ ተዘይብልካ፣ ገለ ተዘይብልካስ ዋላ ሓንቲ ነገር ክትገብር ኣይትክእልን። ነዛ ስድራ ምልእቲ ዝኣልያ እንታይ እዩ? ኣድጊ። ሕጂ ከምኡ ስለ ዝኾኑ ሲ የእዱግ ኢሎም ይጽውዑም ኣብዚ ኤውሮጳ ምስ መጹ። ካብ ከምዚ ክትገብር ትውዕል፣ ከምዚ ክትገብር ትውዕል፣ ብዘይ ርእስኻ ተንቀሳቐስ፣ ስራሕ ንየሕዋትካ በል። ተገደደ፣ ተገደደ ሰብ፣ ወዲ ሰብ፣ ዋላ ካልእ ይትረፍ እሞ፣ ካልእ ሲ ይትረፍ፣ ዋላ እቲ ሓገዝ፣ ወዲ ሓገዝ ይትረፍ እሞ፣ ተጣፊኡ ሲ ንነብሱ ክኸውን ኣለዎ እየ ዝብል ኣነ። እሱ ኢኻ እቲ ሓቂ። ኣብ ኣፍሪቃ ኣለና፣ ኣብ ኣፍሪቃ ኣለና። ብዘይካ ኣብ ሊብያ ዘለኻ ኣብ ካልእ ኣብ ኩሉ ስራሕ። ብዘይካ ሊብያ ማለት እዩ። ሊብያ ያ ናይ መከራ ቦታ እዩ። ዋላ ትሰርሕ እንተኾንካ ጋርካ ኣእዳውካ ቆርጾኻ ክእሉ እዮም። ከቢድ እዩ። ቴንክ ዩ ኮኾብ። ኣብ ካልእ ግን ኡጋንዳ ሃሉ፣ ሩዋንዳ ሃሉ፣ ኣብቲ እንታይ ዝበሃል ኣዲስ ኣበባ ሃሉ፣ ወላ በዚ ኤርትራዊ ዘይብሉ ቦታ እንካ የለን እንድዩ። በዚ እንታይ ዝበሃል ሳውት ሱዳን ሃሉ፣ ገለ ሃሉ ሲ ተጣፊእካስ ክትሰርሕ ኣለካ። እንታይ ሓድሽ ነገር ኮይኑ ኢና። ንዓና ስራሕ ሲ ሓበሻስ እንታይ እሞ ብተፈጥሮናስ ንፉዓት ኢና ከማን ሓቂ ዘረባ። ከምዚ ምሻ ኣሎ ሃለኽለኽስ ንብል ኔርና ኢና። ዘይ ኣብዚ ኢትዮጵያ ገለ መዓስከር ኮፍ ምስ ኣበሉና 10 ኪሎ ሂቦም፣ 30 ቅርሺ ድዮም ገለ ሂቦም ኣብኡ ኮፍ ምስ ኣበሉና፣ ብኡ ንብኡ እዩ ክሳይ እቲ ሰብ ቁሩብ ክሳይ ኮይኑ እምበር፣ ሃለኽለኽ እንታይ እሞ ዕድሜና ሙሉእ ንሕና ደቂ ሓረስቶት፣ ብፍላይ እዞም ደቂ ሓረስቶት እንታይ ኢኹም ክትዛረቡ ደሊኹም? ኣብራር ዑስማን ይቕሬታ ሓትት ኣሎ። እስከ ስምዕዋ፣ እታ ይቕሬታ ንመን ይቕሬታ ዝብላ ዘሎ ንስምዓ እሞ። ምግራመይ እንድየ ወዲአ፣ ኣይተጸበኽዎን ማለት ሲ፣ ኣነ ብኻልእ እየ ዝገልጾ ነይረ። ሃገርና እዩ፣ መራሒና እዩ፣ ብዙሕ ነገራት ኣለዎ። ስለዚ ንኽብራ ደው ዝበለ ሰብ ክተኽብሮ ግድን እዩ። ንኽብራ ደው ዝበለ፣ ንኽብሪ ህዝቡ ክኸይድ ከሎ እውን ነዛ ክብሪ እዚኣ የኽይድ እዛ ዝብለካ ትጽቢትና ሓደ ስለ ዝኾነ ናጽነት ትጽቢትና ሓደ ስለ ዝኾነ እቲ ንነጻነት ኤርትራ ሕራይ ሓደ እዩ ትጽቢቶም። ግን እታ ነጻነት ኤርትራ ትብላ ኣላ ድያ? ክቡር ስነ ጥበባዊ ኣብራር ዑስማን ተረኺባ ድያ? እታ ነጻነት ሲ ሓደ እዩ ነይሩ ዕላማኹም፣ ጀብሃ ኩን ሻዕብያ ሓደ እዩ ነይሩ። ባይ ዘ ወይ ምሳኻ እዩ ጀብሃ ነይሩ። በረኸት ግን እታ ነጻነት ተረኺባ ድያ? ናይ ኢሳያስ እንድያ ኮይና ዘላ። ኣብ ስደት እንዲኻ ትነብር ዘለኻ ንስኻ። ሓርነቱ ዝፈቱ ወናም ተቓላሳይ እዩ። ጅግና እዩ። ክኸይድ ከሎ እውን ንዓ ኢሉ እዩ ከይዱ። ነቲ ዝመረጾ፣ ምስ ህዝቡ ዝመረጾ ድማ ክሳብ ሎሚ የጣዕሰኒ። ስዒርካኒ በረኸት ክብሎ ደስ ምስ ህዝቡ ዝመረጾ ሲ ስዒርካኒ በረኸት ይብሎ። ስጋዕ ሕጂ የጣዕሰኒ እዩ ይብል ኣሎ። ስም ሰባት ስምዕዎ እሞ ድግም ኣቢሉ። ኢሉ እዩ ከይዱ። ነቲ ዝፈቱ ወዳ ክብሪ እዚኣ የኸይዱ። እዛ ዝብለካ ትጽቢትና ሓደ ስለ ዝኾነ ናጽነቱ ሓርነቱ ዝፈቱ ወናም ተቓላሳይ እዩ። ጅግና እዩ። ክኸይድ ከሎ እውን ንዓ ኢሉ እዩ ከይዱ። ነቲ ዝመረጾ፣ ምስ ህዝቡ ዝመረጾ ድማ ክሳብ ሎሚ የጣዕሰኒ። ምስ ህዝቡ ዝመረጾ ስጋዕ ሕጂ የጣዕሰኒ። ኣበይ ድዩ ዘሎ ህዝቡ? ንሕና ህዝቢ ዶ ኣይኮንና? ኣብ ኢትዮጵያ ዘሎ ህዝቡ ዶ ኣይኮነን? ኣብ ሱዳን ዘሎ፣ ኣብ ኡጋንዳ ዘሎ፣ ኣብ እስራኤል ዘሎ፣ ኣብ መላእ ዓለም ዘሎ ህዝቢ ኣይኮነን? ኤርትራ ምኻድስ ህዝቡ ምምራጽ እዩ? ኣንታ፣ ኣንታ፣ ንድሕሪት ምለሱ፣ እንታይ እዮም ወሪድዎም ኣታ? እንታይ ኮይኖም ኣታ? ዝግዮ፣ ዝግዮ። መንእሰያት ቆልዑ ይጠፍኡ ኣለዉ። ዕድመ ዝወደአ ሰብ ደኣ እሞ ኩሉ ሰብ ክመውት፣ ኩላና ክንመውት ኢና በብግዜና። ሎቕማጽ። ሓቂ እንተለኩም እዚ ብዛዕባ ጭልቁዕ መንእሰይ ዝጠፍእ ዘሎ ኣብ ሊብያ፣ ኣብ ኢትዮጵያ፣ ኣብ ፈቐዶ ዓለም ብዛዕባ ዘይትዛረብ። ሓሰውቲ፣ ኣምሰሉታት፣ ኣምሰሉ ሰብ ጸላኡ፣ ኣምሰሉ ሎቕማጽ፣ ኣምሰሉ። ብዛዕባ መንእሰይ ኤርትራ ተዛሪብኩም ኣይትፈልጡ። እዛ ዝጠፍአ መንእሰይ ዓዱ ዘይኣተወ ተዛሪብኩም ኣይትፈልጡ። ሞራል እውን የብልኩም። ሎቕማጽ። ኣንታ እንታይ ኣምስሉ? እንታይ ኢኹም ከተስምዑና ደሊኹም? ክኢለ ኢሉ እኳ። ኣይ፣ ዋይ። ኣቦና በረኸት ታሪኹ ኢና ንዛረብ ዘለና እምበር፣ ከም ኩሉ ሰብ እዩ ዕድመ ወዲኡ መይቱ። ሆድያ። ኦፋራይ ኦፊርካ እተ፣ በሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኺድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኻብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናየይ ዕድመ ይሃብኩም። Peace out.